ኣርእስተ ዜና። ትልሚ ህንፀት ትካልና ዕዉት ምዃኑ ዝረጋገፅ ብወሳኒ ተሳትፎ ጽንዓት ደቂ ኣንስትዮ ክብሉ ዋና ኣዛዚ ሓይሊ ኣየር ፌዴሪ ሌተናንት ጀነራል ይልማ መርዳሳ ገሊጾም። ኣብ ክልል ትግራይ ዓውዲ ኢንቨስትመንት ንምንቕቓሕ ሰፋሕቲ ስራሕቲ ከም ዝተሰርሑ ሚኒስትር ምክልኻል ዶክተር ኣብርሃም በላይ ገሊጾም። ካብ ወጻኢ፣ ፕሬዚደንት ኣሜሪካ ጆ ባይደን ንመበል ራብዓይ መዓልቲ ኣብ ዝቐጸለ ልዝብ ሓማስ ነቲ ስምምዕ ደው ምባል ተኹሲ ንክቕበል ጻውዒት ኣቕሪቦም። ዕዙዝ ሰላምታና ተቐበሉ ክቡራት ተኸታተልቲ። ካብዚ ካብ ስቱድዮ ኢቲቪ ነዚ ሰዓት እዚ ዝተዳለዉ ዜናታት ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለዉ ምሳኹም ክጸንሕ። ሰናይ ምክትታል ንክኾነልኩም እናተመነኹ፣ ፈለማ ሓጸርቲ ዜናታት። ትልሚ ህንጸት ትካልና ዕዉት ምዃኑ ዝረጋገጽ ብወሳኒ ተሳትፎ ጽንዓት ደቂ ኣንስትዮ እዩ ክብሉ ዋና ኣዛዚ ሓይሊ ኣየር ፌዴሪ ሌተናል ጀነራል ይልማ መርዳሳ ገሊጾም። ዓለም ለኸ መዓልቲ ደቂ ኣንስትዮ ተጋድሎ ደቂ ኣንስትዮ ንሰላምን ፍትሕን ብዝብል መሪሕ ሓሳብ ብዝተፈላለዩ ፕሮግራማት ተኸቢሩ። ሌተናል ጀነራል ይልማ መርዳሳ ኣብቲ እዋን ብታሪኻዊ ተጋድሎ ሓርበኛ ዓድዋ እቴጌ ጣይቱ፣ ጓል ኣንስተይቲ ኣብራሪት ኣውሮፕላን ሙሉ እመቤትን ካልኦት ጀጋኑ ደቂ ኣንስትዮን ክብሪ ኢትዮጵያ ክብ ከም ዝበለ ኣልዒሎም። ትልሚ ህንጸት ትካልና ዕዉት ምዃኑ ዝረጋገጽ ብወሳኒ ተሳትፎ ጥንኩራት ደቂ ኣንስትዮ እዩ ክብሉ እውን ኣገንዚቦም። ድሕሪ ለውጢ ብብርኪ ሓይሊ ኣየር ደቂ ኣንስትዮ ንምብቃዕን ብኩሉ መዳይ ተረባሕቲ ንምግባርን ዝተጀመሩ ሰፋሕቲ ስራሕቲ ተጠናኺሮም ከም ዝቕጽሉ እውን ኣብሪሆም። ኣብ ሚኒስቴር ምክልኻል ጉዳይ ዘፈር ፍሉይ ስታፋት ሜጀር ጀነራል ጥሩይ ኣሰፌ ብግደን ድሕሪ ለውጢ ደቂ ኣንስትዮ ናብ ሓላፍነት ንምምጻእን ኣብ ዝተመደበኦ ውፅኢታዊ ንክኾናን ዝተገብረ ሓገዝ ዝበረታታዕ ከም ዝኾነ ገሊፀን። ነቲ ትካል ብዝተፈላለየ ዓውዲ እናገልገላ ዝርከባ ደቂ ኣንስትዮ እዋኑ ብዝሓቶ መንፈስ ተወዳዳራይነትን ድልውነትን ከረጋግፃ ከም ዝግባእ እውን ኣገንዚበን። ኣብቲ ዕለት ብኣፈፃፅማ ስርሐን ውፅኢታዊ ንዝኾና ደቂ ኣንስትዮ ኣባላት ሰራዊት ናይ ምስጋና ምስክር ወረቐት ከም ዝተበርከተለን ካብ ማሕበራዊ ሚድያ ሰራዊት ምክልኻል ዝረኸብናዮ ሓበሬታ ኣረዲኡ ኣሎ። 56 መዛግብቲ ጥርዓን ይግብአኒ ናብ ስሩዕ ጉባኤ ባይቶ ፌዴሬሽን ከም ዝቐርቡ ምክትል ኣካቢ ቀዋሚ ኮሚቴ ጉዳያት ትርጉም ሕገ መንግስትን ክትትል ኣፈጻጽማ ውሳነን እቲ ቤት ምኽሪ ዶክተር ሰማ ጥሩነህ ገሊጾም። እቲ ቀዋሚ ኮሚቴ ኣብ ዝቐርብሉ ጥርዓናት ትርጉም ሕገ መንግስቲ ምርመራ ገይሩ። በዚ ድማ እቲ ቀዋሚ ኮሚቴ ትርጉም ሕገ መንግስቲ የድልዮም እዩ ዝተባሃሉ ሽዱሽተ መዛግብትን ክልተ ንተወሳኺ መጽናዕትን ምርመራን ዝጸንሑን ብይግብኣኒ ናብ ባይቶ ፌዴሬሽን ዝቐርቡ መዛግብቲ ንውሳነ ናብ ስሩዕ ጉባኤ ባይቶ ክቐርቡ ወሲኑ። ካብዚ ሓሊፉ ድማ 56 መዛግብቲ ብዝርዝር ብምምርማር ውሳነ ሓሳብ ተሰናዲኡሎም ናብ ስሩዕ ጉባኤ እቲ ባይቶ ንውሳነ ክቐርቡ ከም ዝወሰነ ኣካቢ እቲ ቀዋሚ ኮሚቴ ዶክተር ሰማ ጥሩነህ ተዛሪቦም። ህንፀት ዓብዪ ግድብ ሕዳሰ ኢትዮጵያ 95 ሚእታዊ ምብፅሑ ቤት ፅሕፈት ፕሮጀክት ምትሕብባር ዓብዪ ግድብ ሕዳሰ ኢትዮጵያ ኣፍሊጡ ኣሎ። ካብ ውሽጢ እዚ ስራሕቲ ሲቪል 98.9 ሚእታዊ፣ ከምኡ እውን ስራሕቲ ኤሌክትሮሜካኒካል 76 ሚእታዊ ምብፅሑ ተገሊፁ። ምክትል ዋና ዳይሬክተር እቲ ቤት ፅሕፈት ፍቅርተ ታምር ኣብ ዝሃብኦ መግለፂ፣ ሓፈሻዊ ኣፈፃፅማ እቲ ግድብ 95 ሚእታዊ ምብፅሑ ገሊፀን። ህንፀት ዓብዪ ግድብ ሕዳሰ ኢትዮጵያ ሰረት እምኒ ኩርናዕ ዝተነበረሉ መበል 13 ዓመት ብሕብረት ክኢልና ኢና ብዝብል ቴማ ክኽበር እዩ። ብምኽንያት መበል 13 ዓመት ኣንብሮተ ሰረት እምነ ኩርናዕ ህዝባዊ ምንቅስቓስ ዘማዕብል መርሃ ግብሪ ምድላው እቲ ቤት ፅሕፈት ኣፍሊጡ። ኣብ ዝሓለፉ 13 ዓመታት 18.9 ቢልዮን ብር ካብ ተሳትፎ ህዝቢ ምእካቡ እውን ተገሊጹ ኣሎ። እቲ ግድብ ኣብዚ ሕዚ እዋን 42 ቢልዮን ሜትሪክ ኪዩብ ማይ ምሓዙ እውን ኣብቲ መግለጺ ተመላኺቱ። እቲ ግድብ 160 ሜትሮ ንድሕሪት ከም ዝደቀሰ እቲ ቤት ጽሕፈት ዘውጽኦ ሓበሬታ ኣመላኺቱ። ዓብዪ ግድብ ሕዳሰ ኢትዮጵያ ንዝቕጽል ዓመት ከም ዝዛዘም ትጽቢት ይግበር ክብል ጸብጻብ ሪፖርተርና ኣዝመራው ሞሴ ኣመላኺቱ ኣሎ። ኣብ ዝቕጽሉ ሰሙናት 1,276,000 ኩንታል ዘበናዊ ድኹዒ ኣብ ጅቡቲ ከም ዝበጽሕ ኮርፖሬሽን ስራሕቲ ሕርሻ ኢትዮጵያ ኣፍሊጡ። ንዘበነ ምህርቲ 2016/17 ካብ ዝተዓደገ ዘበናዊ ድኹዒ እቲ 510,000 ኩንታል ዩርያ ዝጸዓነት ኣባይ 2 ዝተሰመየት መርከብ ጅቡቲ ምብጽሓ ተገሊጹ ኣሎ። ክሳብ ሕዚ ድማ 9,395,606 ኩንታል መዳበርያ ኣብ ወደብ ከም ዝበጽሐ ሓበሬታ እቲ ኮርፖሬሽን የመላኽት። ካብ መንጎ እዚ ድማ 8,731,403 ኩንታል ናብ ውሽጢ ሃገር ተጓዓዒዙ ብሕብረት ስራሕ ማሕበራት ኣቢሉ ንሓረስቶት እናቐረበ ከም ዝኾነ ተገሊጹ ኣሎ። ኣብ ዝቕጽሉ ክልተ ሰሙናት እውን 834,000 ኩንታል NPSን 440,000 ኩንታል ዩርያን ብሓፈሻ 1,274,000 ኩንታል ዘበናዊ ድኹዒ ኣብ ወደብ ጅቡቲ ክበጽሕ እዩ ዝብል ትጽቢት ኣሎ ተባሂሉ ኣሎ። ኣብ ምክትታል መኣዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጸንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ቤት ምኽሪ ሚኒስትራት ገምጋም ኣፈጻጽማ ስራሕ ካልኣይ ርብዒ በጀት ዓመት 2016 ዓመተ ምህረት ተሳሊጡ። እቲ ገምጋም ኣርባዕቲኦም ምምሕዳራዊ፣ ፍትሒ ከምኡ እውን ማሕበራውን ቁጠባውን ዘፈራት ኣብ ዝምልከት ዝቐረቡ ኣፈጻጽማ ዘተኮረ ምዃኑ እውን ተሓቢሩ ኣሎ። ኣብርሃም ፍስሃ ተወሳኺ ሒዙ ኣሎ። ቀዳማይ ሚኒስትር ኣብይ ኣሕመድ ኣብ ዝተረኸብሉ ቤት ምኽሪ ሚኒስትራት ገምጋም ኣፈጻጽማ ስራሕ ካልኣይ ርብዒ በጀት ዓመት 2016 ዓመተ ምህረት ጀሚሩ። እቲ ገምጋም ኣርባዕቲኦም ምምሕዳራዊ፣ ፍትሒ ከምኡ እውን ማሕበራውን ቁጠባውን ዘፈራት ኣብ ዝምልከት ዝቐረቡ ኣፈጻጽማ ዘተኮረ ምዃኑ ተሓቢሩ። ቀዳማይ ሚኒስትር ኣብይ ኣሕመድ ከምዚ ዓይነት መድረኻት ገምጋም ትካላት መንግስቲ ናይ ምፍጻም ባህሊ ንከማዕብሉ ዝጀመርዎ ምዃኑ ሓበሬታ ቤት ጽሕፈት ቀዳማይ ሚኒስትር የመላኽት። እቲ ገምጋም ዝውገኑ ዘለዉ ስራሕቲ ብኣግባቡ ይፍጸሙ ምህላዎም ንምፍታሽ ዝሕግዝ ምዃኑ ቀዳማይ ሚኒስትር ኣብይ ኣሕመድ ተዛሪቦም። የተለመደውን የ100 ቀን የስራ ግምገማ ነው የምናደርገው። እቲ ዝተለመደ ገምጋም ስራሕ 100 መዓልትታት ኢና ክንገብር። ኣብዚ ገምጋም ስራሕ ናይ 6 ኣዋርሕ ብሓፈሻ ኣፈጻጽማ ስራሕ ፍርቂ ዓመት ንምርኣይ ክንፍትን ኢና። እዚ እንገብሮ ድማ ስራሕቲ ብዝተለምናዮም ልክዕ ይኸዱ ምህላዎም እናገምገምና ንዝቕጽል ስራሕ ኣንፈት እናቐመጥና እንተዘይከድና ስራሕና ይንጠባጠብ እዩ። ካብዚ መድረኽ ንደሓር መብዛሕትና ዓሚ ከም ዝገበርናዮ ናብ ክልላት ብመልክዕ ሱፐርቪዥን እንትንዋፈር ኣብዚ ገምጋም ዝረኣናዮ ኣብ መሬት ምውራዱ ነረጋግጽ ኢና። ኣብ በጀት ዓመት 6 ኣዋርሕ ኣብ ቀንዲ ቀንዲ ዘፈራት ማክሮ ቁጠባ ዝተመዝገበ ኣፈጻጽማ ቁጠባ ኢትዮጵያ ብ7.9 ሚእታዊ ከም ዝዓቢ ዘመላኽት እዩ። ብፍላይ ድማ ኣብ ዘፈር ሕርሻ ብዝተሰርሑ ስራሕቲ ነቲ ትልሚ ንምዕዋት ዓቕሚ ዝፈጥር ምዃኑ ሚኒስትር ፕላንን ልምዓትን ዶክተር ፍጹም ኣሰፋ ይገልጻ። 7.9 ያድጋል ስንል 7.9 ክዓቢ እዩ እንትንብል ክሳብ ሕዚ ዘለዉ ምልክታት ኣብ ግምት ብምእታው እዩ። ንኣብነት ኣብ ምህርቲ ኣዝርእቲ 2015 ዓመተ ምህረት 430 ሚልዮን ኩንታል እዩ ነይሩ ካብ ቀውዒ ዝረኸብናዮ። ሕዚ ድማ 496.9 ሚልዮን ኩንታል ኣብ ውሽጢ 6 ኣዋርሕ ክርከብ እዩ ዘለና ሓበሬታ ዘመላኽት። እዚ ካብ ሕሉፍ ወሰኽ ኣርእዩ ኣሎ ማለት እዩ። ብኻልእ ገጽ ድማ ኣታዊ ውሽጢ ዓዲ ኣብ ምዕባይን ንወጻኢ ዝለኣኹ ምህርቲ ኣብ ምውሳኽን ዝተርኣዩ ለውጥታት ምህላዎም እውን ዶክተር ፍጹም ኣሰፋ ኣብ ሪፖርተን ኣመላኺተን። አገር ውስጥ ገቢ ከ100 ፐርሰንት በላይ አሳክተናል። 190 ቢሊዮን አቅደን 191። ኣታዊ ውሽጢ ዓዲ ልዕሊ 100 ሚእታዊ ኣዕዊትና ኢና። 190 ቢልዮን ተሊምና 191 ቢልዮን ኣዕዊትና። ካብ ቀረጽ ንግዲ ወጻኢ 121 ቢልዮን ተሊምና 111 ቢልዮን ኣዕዊትና ኢና። ሓፈሻዊ ኣታዊ መንግስቲ ፌደራል 312 ቢልዮን ተሊምና 302 ቢልዮን ብምእካብ 96 ሚእታዊ ኣዕዊትና ኢና። ሪፖርት ኣፈጻጽማ ስራሕ ዘፈር ማሕበራዊ ጉዳይ ዘቕረቡ ሚኒስትር ትምህርቲ ፕሮፌሰር ብርሃኑ ነጋ ብወገኖም ኣብ ዝሓለፉ 6 ኣዋርሕ ኣብ ትምህርቲ፣ ኣብ ጥዕና፣ ደቂ ኣንስትዮን ማሕበራዊ ጉዳይን ዝሐሸ ስራሕ ከም ዝተወገነ ተዛሪቦም። በትምህርት ለትውልድ ፕሮግራም የትምህርት ቤቶችን ደረጃና ጥራት ለማሻሻል የሚደረገው እንቅስቃሴ probably the most successful ከሆኑት ስራዎች ውስጥ ነው። ኣብ ፕሮግራም ትምህርቲ ደረጃን ፅሬትን ኣብያተ ትምህርቲ ንምምሕያሽ ኣብ ዝተገብረ ምንቅስቓስ ዕዉት ዝበሃል ስራሕ ተወጊኑ እዩ። ከም ዝፍለጥ ኣብ ወርሒ ሓምለ እዩ ክሳብ መወዳእታ ሽዱሽተ ኣዋርሕ 1471 ኣብያተ ትምህርቲ ተፀጊኖም እዮም። 1691 ድማ ተወሰኽቲ ሓደሽቲ ኣብያተ ትምህርቲ ተሃኒፆም እዮም። እዚ እንድሕር ቀፂልናሉ ከም ትልምና ከባቢ 51,000 ኣብያተ ትምህርቲ ኣለውና እዮም። ስለዚ ኣብ ውሽጢ ሓሙሽተ ዓመታት ፀጊንና ንምውዳእ እንተኽኢልና ዝለዓለ ብፅሒት ክህልዎ እዩ ኢልና ንኣምን። ኣብ ዝሓለፉ ሽዱሽተ ኣዋርሕ ስርዓት ፍትሕን ምምሕዳርን ንምምሕያሽ ብዙሓት ስራሕቲ ለውጢ ምውጋኖም ዝሓበሩ ድማ ሚኒስትር ፍትሒ ዶክተር ጌዲዮን ጢሞቴዎስ እዮም። ፍትህ ዘርፍ የተሰሩ ስራዎች አንደኛው የሽግግር ፍትህ ፖሊሲ ዝግጅት ምክክር ሂደት ነው። ኣብ ዘፈር ፍትሒ ዝተሰርሑ ስራሕቲ ቀዳማይ ምድላው ፖሊሲ ስግግር ፍትሒ ከይዲ ምኽባር እዩ። እዚ ከይዲ ሕዚ ተዛዚሙ እዩ። ብሓፈሻ 49 ክልላዊ፣ 10 ሃገር ለኸ መድረኻት ተኻይዶም እዮም። ካብዚ ብተወሳኺ 22 ኣብ ዝተፈላለዩ ክፋላት ማሕበረሰብ ዘተኮሩ መድረኻት ተሳሊጦም እዮም። ስለዚ ልዕሊ 80 መድረኻት ምኽክር ተኻይዶም እዮም። ካብ መጀመርያ ክሳብ መወዳእታ ዘሎ ከይዲ ዘርኢ ሪፖርት ንህዝቢ ዕላዊ ተገይሩ እዩ። ኣብ ክልል ትግራይ ዘፈር ኢንቨስትመንት ንምንቕቓሕ ዝዓነዋ ኢንዱስትሪታት ተፀጊነን ናብ ግልጋሎት ንክኣትዋን ብርክት ዝበሉ ስራሕቲ ምስላጦም ሚኒስትር ምክልኻል ሃገር ዶክተር ኣብርሃም በላይ ገሊፆም። ዲያስፖራ ትግራይ ኣብዚ ሕዚ እዋን ዘሎ ሰላም ተጠቒሙ ብዝበለፀ ኣብ ልምዓትን ዳግመ ህንፀትን ትግራይ ክነጥፍ ተላብዮም። ኣብርሃም ኣስኳሉን ዳዊት ስዩምን ኣዘራሪቦምዎም ኣለዉ። ናዝሬት በሪሁ ከም ሰብ ተቕርቦ እያ። ኣብ ክልል ትግራይ ብኹናት ዝተጎድአ ዘፈር ኢንቨስትመንት ንምሕጋዝን ዝዓነዋ ኢንዱስትሪታት እውን ተፀጊነን ብቕልጡፍ ናብ ስራሕ ክኣትዋን ብርክት ዝበሉ ስራሕቲ ምስላጦም ምስ ኢቲቪ ትግርኛ ፍሉይ መደብ ፃንሒት ዝገበሩ ሚኒስትር ምክልኻል ሃገር ዝኾኑ ዶክተር ኣብርሃም በላይ ገሊፆም። ትግራዋይ ኢንቨስተር፣ ሰብ ሃፍቲ፣ ነጋዶ ኣብ ትግራይ ዘለዉ ጥራሕ ዘይኮኑስ ካብ ትግራይ ወፃኢ ኣብ ዝተፈላለየ ሃገርና ኢንቨስት ዝገበሩ ዝበፅሖም ፀገም ብጣዕሚ ከቢድ እዩ። ፍታሓት ክኾኑ ዝኽእሉ ነገራት ሙሉእ እኳ እንተዘይኮኑ ፀገም ሰፊሕ ስለ ዝኾነ ክሕገዙ ዝግብኦም ብፌደራል መንግስቲ ናይ ሕጊ ምምሕያሻት፣ ናይ ኣሰራርሓ ምምሕያሻት፣ ናይ ልቓሕ ሪስትራክቸሪንግ ንብሎ ዝተወሰነ ዓመታት ክናዋሕ ናይ ምግባር ስራሕቲ ምስራሕ ተሞኪሩ እዩ። ብተወሳኺ እቶም ዝዓነው ኢንዱስትሪታት፣ እቶም ዝተፈላለየ ነገራት ዘድልዮም ኢንዱስትሪታት ቶሎ ኢሎም ተጠጊኖም ናብ ስራሕ ክኣትዉ፣ ናይ ወፃኢ ምንዛሪ ሸርፊ ክረኽቡ፣ ብሄራዊ ባንክ ብፍሉይ ንናይ ትግራይ ኢንቨስተራት ድጋፍ ክገብር፣ ንምድጋፍ ዘኽእሉ ኣሰራርሓታት ክዝርግሕ ብዙሕ ጉዕዞ ተጓዒዙ እዩ። ምስቲ ዝበፅሐ ፀገም ኩሉ ነገር ዝፈትሕ ኣይኮነን፣ ግን ተን ኮር ዝበሃላ ፀገማት እናፈትሐ ኣብ ትግራይ ዝነበራ ኢንዱስትሪታት ተመሊሰን ናብ ስራሕ ክኣትዋ ዝተገበረ እዚታት ስለ ምምዕርራይ ዝተገበረለን እዩ። ብመንፅር እቲ ዘጋጠመ ፀገም ግና ብዙሓት ስራሕቲ ከም ዘድልዮም እቶም ሚኒስትር ኣብሪሆም። ኣብ ትግራይ ዝተፈጠረ ፀገም በዚኦም ምምዕርራያት ጥራሕ ንግዲ ናብ ንቡር ይምለስ ማለት ኣይኮነን። ሰብ ሃፍቲ ናብ ንቡር ይምለስ ማለት ኣይኮነን። ብዙሕ ስራሕ እዩ ዘድልየና፣ ብዙሕ ስራሕ እዩ ዝፅበየና። እዚ ንምግባር እቶም ተጀሚሮም ዘለዉ እናወሰኽና እናፅናዕና፣ ሕዚ እውን ተወሰኽቲ ኢንተርቨንሽን ዘድልዮም ጉዳያት እናፅናዕና እናወሰኽናን ንምኻድ ሙሉእ ዝግጁነት እዩ ዘለና። ናይ ትግራይ ፋብሪካታት፣ ሲሚንቶ ፋብሪካ ናብ ስራሕ ዝኣተወ እንተኾነ፣ ሕዚ እውን ወርቂ ፋብሪካ ናብ ስራሕ ዝኣቲ ዘሎ፣ ካልኦት ኢንዱስትሪታት እውን ኣብ ትግራይን መቐለን ዘለዋ ኢንዱስትሪታት ናብ ስራሕ ዝኣተዋ ዝተፈላለየ ድጋፍ ብዝተፈለየ መንገዲ ስለ ዝተገበረለን ምዃኑ ምፍላጥ ብጣዕሚ ኣድላዪ እዩ። ግን ካብዚ ንላዕሊ እቲ ናይ ንግዲ ማሕበረሰብ ሰፊሕ ስለ ዝኾነ፣ እቲ ፀገሙ እውን ሓንቲ ዓይነት ስለ ዘይኮነ፣ ምስ ክልላት ዝተሓሓዙ ጉዳያት እውን ስለ ዘለዉ፣ ምስ ፌደራል ዝተሓሓዙ ጉዳያት እውን ስለ ዘለዉ፣ ኣብ ኩሎም ቦታታት ግን ቢያንስ በቲ ዝተፈጢሩ ዝነበረ ፀገም ጉድኣት ዝበፅሖም ኣካላት ዝተፈለየ ድጋፍ ክግበረሎም፣ ክልላት ኦሮሚያ እውን ብምሉእ ልቢ ብዝተፈለየ መንገዲ ሓገዝን ድጋፍን ዝግበረሉ ዘሎ ምዃኑ ምፍላጥ ኣድላይ ይመስለኒ። እዞም ፀገማት ድማ ብብዙሕ ዘፈር ምዃኖም ኣብ ወፃኢ ዘሎ ዲያስፖራ ኣብዚ ሕዚ እዋን ዘሎ ሰላም ተጠቒሙ ብዝበለፀ ኣብ ልምዓትን ዳግመ ህንፀትን ክልል ትግራይ እጃሙ ከወፊ ዶክተር ኣብርሃም ተላብዮም። ትግራይ ሃፍታም እያ። ብዙሕ ሓይሊ ዘለዋ፣ ብዙሕ ምሁር ዘለዋ፣ ብፍላይ ደግሞ ኣብ ዓለም ተበቲኑ ኣብ ብዙሕ ዓይነት ስራሕቲ ዝተዋፈረ እሞ ከዓ ከም ሓደ ኮይኑ ክሰርሕ ዝኽእል ዲያስፖራ ዓቕሚ ዝሓዘት እያ ትግራይ። እዚ ኣብቲ ፀገማት እውን ርኢናዮ ኢና። ሕዚ እውን ብዝተወሰነ መልክዑ ይረአ ኣሎ እዩ። እዚ ዓቕሚ እዚ ኣብ ሕማቕ ግዜ ጥራሕ ዝረአ ድምፅን ዓቕምን ዘይኮነስ፣ ኣብ ግዜ ሰላም እውን ኣብዚ እዋን እዚ ናይ ሰላም ድምፂ ክኸውን፣ ናይ ሰላም ዓቕሚ ክኸውን፣ ናይ ሓድነት ድምፂ ክኸውን፣ ናይ ሓድነት ዓቕሚ ክኸውን፣ ናይ ሕውየት ትግራይ ዓቕሚ ክኸውን፣ ኣካል ክኸውን ብዝግባእ ምንግጋርን ምምራሕን የድልዮ እዩ። ዝተጀመሩ ስራሕቲ ድማ ተጠናኺሮም ክቕፅሉ ብምግባር መነባብሮ ህዝቢ ትግራይ ንክመሓየሽን ናብ ንቡር ዝምለሰሉን ኩነታት ክንፈጥር ይግባኣና እውን ኢሎም። ተጀሚሮም ኣለዉ። ምሁራት ትግራይ ይመላለሱ ኣለዉ። ምይይጣት ይገብሩ ኣለዉ። ዘተታት ተጀሚሮም ኣለዉ። ኣበይ ክሳተፉ ከም ዘለዎም፣ እንታይ ምትዕርራይ ከም ዘድሊ ሓሳባት የፍልቑ ኣለዉ፣ የቕርቡ ኣለዉ። እዚ ፅቡቕ ጅማሮን እዩ ኢለ ይኣምን። ኣነ እውን ብዝኸኣልክዎ ኢንጌጅ ይገብር እየ፣ ሓሳባት ሼር ንገባበር ኢና። እዚኦም ክቕፅሉ ምግባር ብጣዕሚ ኣድላይ እዩ። እዚ ዓቕሚ እዚ ተጠቒምና ንትግራይና ምስቲ ኣብ ሃገር ኣብ ዓዲ ዘሎ ዓቕሚ ደሚርና ትግራይ ኣብ ዝሓፀረ ግዜ ተሓውየሉን ዝሓሸ ናብራ ህዝቢ ትግራይ ዝምለሰሉን ኩነታት ምፍጣር ይከኣል እዩ ዝብል እምነት ኣለኒ። እናተሰርሑ ብዘለዉ ስራሕቲ ልምዓት ኮሪደር ስዒቡ ንልምዓት ዝለዓሉ ዜጋታት ብግቡእ ኩነታት ዝረኣየሉ ቅድመ ምድላው ከም ዝተገብረ ከንቲባ ምምሕዳር ኣዲስ ኣበባ ኣዳነች ኣቤቤ ተዛሪበን። እተን ከንቲባ ስራሕቲ ልምዓት ኮሪደር ኣብ ዝውገነሉ ከባቢ ዘሎ ናይ ምሸት ከይዲ ስራሕ ተመልኪተን። ንፀብፃብ ጥላሁን ካሳ፣ ዳሃብ ያሲን። ማእኸል ዲፕሎማቲክ ዓለም፣ መዲና ኣፍሪካ፣ ዋና ከተማ ኢትዮጵያን ማእኸል ጉዳያት ማሕበራውን ኢኮኖሚያውን ፖለቲካውን ጉዳያት እያ ኣዲስ ኣበባ። ከም ሽማ ፅብቕቲ ዓለም ለኸ ብርኪ ዝሓለወትን ንናብራ ምችውትን ንምግባር ምምሕዳር እታ ከተማ ቃል ኣትዩ ዝተፈላለዩ ተግባራት ኣብ ምውጋን ይርከብ። ኣብ ዝሓለፈ ዓመታት መልክዕ እታ ከተማ ዝቕይሩ ብዙሓት ስራሕቲ እኳ ተተሰርሑ፣ ሕዚ እውን ዝተርፉ ስራሕቲ ምህላዎም እየን ከንቲባ ኣዳነች ኣበቤ ዝገልጻ። አጠቃላይ አዲስ አበባን በምንመለከትበት ሰዓት ብሓፈሻ ኣዲስ ኣበባ ኣብ ንርእየሉ ግዜ ብቕድሚት ብዙሓት ጽቡቓት ነገራት ዘለዋ ትመስል። እቲ ሓቂ ግና ናብ ውሽጢ እንትንኣቱ ክዕረዩ ዝግብኦም ነገራት ካብቲ ዋና መንገዲ ጀሚርና ርኢና ኢና። ነዚ መንቀሊ ብምግባር ንሽማ ዝምጥን ጽባቐ፣ ንሽማ ዝምጥን ሓምለዋይ ልምዓት፣ መንገዲ፣ ህንጸታት ደረጅኦም፣ ሕብሮም፣ ደው መበሊ መኪና ዝኣመሰሉ ብሓፈሻ ብዙሓት ጎደሎታት ምልዓል ይከኣል እዩ። ምምሕዳር ከተማ ኣዲስ ኣበባ በብክፍለ ከተምኡ ነታ ከተማ ምጽባቕን ደረጃኣ ክብ ንምባልን ስራሕቲ እኳ ተተሰርሑ፣ ነዚኦም ናይ ምርኻብ ስራሕቲ ኣድላዪ ምዃኑ ከንቲባ ኣዳነች ኣበቤ ሓቢረን። አቃቂ ላይ የጀመርነውና የሰራነው ስራ አለ፣ ቦሌ ላይ የሰራነው አለ፣ ልደታ ላይ ከሜክሲኮ ጀምሮ የሰራናቸው። ኣብ ኣቃቂ ዝጀመርናዮ ስራሕቲ ኣሎ። ኣብ ቦሌ ሜክሲኮ ጀሚሩ ኣብ ልደታ ዝተሰርሑ ስራሕቲ እውን ኣሎ። ኣራት ኪሎ፣ ከባቢ ፒያሳ፣ ሲኤምሲ፣ ለሚ ኩራ ዝተሰርሑ ስራሕቲ ኣለዉ። እዞም ስራሕቲ ተዘይተገጣጢሞም፣ ተዘይተራኺቦም ኣዲስ ኣበባ ከም ሽማ ጽባቐኣ ኣይረኣይን። ብምዃኑ ኣብ ዝተፈላለዩ ከባቢታት ዝተሰርሑ ስራሕቲ ብምርካብ ጽባቐኣ ምርኣይ የድሊ። ነዚ እውን እዩ ምምሕዳር እታ ከተማ ኣብ ዝተፈላለዩ ከባብታት ዝተሰርሑ ልምዓታት ንምርኻብ ሓሙሽተ ልምዓት ኮሪደር ብምጽናዕ ናብ ስራሕ ዝኣተወ። ከ2015 ግንቦት ወር ጀምረን የኮሪደር ልማት ካብ ወርሒ ግንቦት 2015 ዓመተ ምህረት ጀሚርና ልምዓት ኮሪደር ክነጽንዕ ጸኒሕና ኢና። ኣብ ዝተፈላለዩ ከባብታት ዝተሰርሑ ስራሕቲ ኣራኺብና ሙሉእ ምንቅስቓስ እታ ከተማ ክብ ዘብል መስሕብ ቱሪዝም ምዃና ብዘርኢ ብርኪ ንምጥቃም ሰብ ሞያ ንኸጽንዑ ናብ ደገ ጫሪትና ሂብና ነይርና። ኣብ ዝሓለፉ ኣዋርሕ ዘጽንዕዎ ኣቕሪቦምልና ርእይቶ ክንህብ ጸኒሕና። ብምጽዳቕ ናብ ስራሕ ኣቲና ኣለና። ካብ መዘከሪ ዓወት ዓድዋ ክሳብ 4 ኪሎ ዘሎ 8 ኪሎ ሜትር ዝኸውን ልምዓት ኮሪደር እቲ ሓደ እንትኾን፣ ዙርያ ዝኽሪ ዓወት ዓድዋ መሊስካ ምልማዕ ዘካተተ እዩ። እቲ ካልኣይ ዝተመረጸ መስመር ድማ ካብ 4 ኪሎ መስቀል ኣደባባይ፣ ካብ ቦሌ ድልድል መገናኛ ሲኤምሲ ኣዲስ ኣፍሪካ ኤግዚቢሽን ኮንቬንሽን ድማ እቲ ሳልሳይ ኮሪደር እንትኾን፣ ካብ ሜክሲኮ ሳር ቤት ወሎ ሰፈር ዘሎ ድማ እቲ ራብዓይ፣ ካብ ኤምባሲ እንግሊዝ ዝመጸ ድማ ካልእ እዩ። ስራሕቲ ልምዓት ኮሪደር ኣብታ ከተማ ዝተጀመሩ ፕሮጀክት ኣብ ሓጺር ግዘ ንምዝዛም ለይትን ቀትርን ብምስራሕ ንምዝዛም ከም ዝስራሕ እተን ከንቲባ ተዛሪበን። አዲስ አበባን እንደ ስሟ ውብ አበባ ለማድረግ ነው። አዲስ አበባን ለማሳመር ነው። አዲስ አበባ ስሟን የምትመጥን እንድትሆን ለማድረግ ነው። ኣዲስ ኣበባ ከም ሽማ ንምጽባቕ፣ ንሽማ ከም እትምጥን፣ ንነበርታ ምዕሪቲ ገዛ ንኽትከውን ለይትን ቀትርን ሰሪሕና ብቕልጡፍ ንምውዳእ እናሰራሕና ኢና። ምስዚ ተተሓሒዙ ንልምዓት ዝለዓሉ ሰባት ብዝግባእ ኩነታት ንምትእንጋድ ቅድመ ኩነታት ከም ዝተገበረ እውን ከንቲባ ኣዳነች ኣበበ ሓቢረን። ሰው ተኮር ነን። ሰውን ማዕከል አድርገን ነው ልማትን ከሰው ህይወት ነጥለን አንመለከትም። ኣብ ሰብ ጠመተ ጌርና ኢና ንሰርሕ። ብምዃኑ ፈለማ ኣበይ እዮም ዝዓርፉ ዝብል ሓሳብና ኣብ ዝመረጽዎ ገዛ፣ ኣብ ቀበሌ ገዛ ይኹን ኣብ ናይ ሓባር መንበሪ ኣባይቲ ብምምዕርራይ ካብ ዝኣረጉ ገዛውቲ እንዳወጻእና ነተኣናግድ ኣለና። ዓቕሚ ተሃልይዎም ድማ ብዘውጻእናዮ ፕላን ሓልዮም ንኸልምዑ ቀዳምነት ዝወሃቦም እዮም። ብስራሕቲ ልምዓት ኮሪደር ብርኪ መንገድታት ምምዕባልን ምስፋሕን ዝተፈላለዩ መሰረተ ልምዓታት ምምሕያሽን ተኻቲቶም እዮም። ኣብ ኢትዮጵያ ሕፅረት ዝናብ ኣብ ዘጋጥሞም ከባብታት ምሩፅ ዝራእቲ መሸላ ባሕሪ ብምግፋሕ እናሰርሑ ዘለዉ ስራሕቲ ምርምር ፕሮጀክት ዕዉት ዝኾነ ውፅኢት እናምፅኡ ከም ዘለዉ ኢንስቲትዩት ቴክኖሎጂ ባዮ ኤነርጂ ገሊፁ። ንፀብፃብ ፍሬህይወት ታምሩ፣ ሙሉ ብርሃን ግርማይ። እዚ ፕሮጀክት ኣብ ካልኦት ሃገራት ቅቡልነት ዝረኸበን ኣብ ኢትዮጵያ ሕፅረት ዝናብ ንዘለዎም ከባቢታት ዝስማማዕ ዘርኢ መሸላ ባሕሪ ብብሄራዊ ኣፅዳቒ ኮሚቴ ክምዝገብ ብምግባር ምህርቲ መሸላ ባሕሪ ንምዕባይን መነባብሮ ሓረስቶት ንኽዝምን ተሓሲቡ ዝመፀ ምዃኑ ተገሊፁ እዩ። ስነ ምህዳር እቲ ከባቢ፣ ፀባይ ኣየር፣ ካልኦት መረዳእታታት ብምእካብ ብዝተገበረ መፅናዕቲ ቅድም ክብል እናተዘርኡ ካብ ዝነበሩ ዘራእቲ እቶም ሓደሽቲ ዘራእቲ ዝሓሸ ውፅኢት እናምፅኡ ከም ዘለዉ ተሳተፍቲ እቲ ምርምር ይገልፁ። በ2015-16 የመኸር ወቅት ኣብ 2015 2016 እዋን ጽግያ ፈተነ ምጽዳቕ ጌርና ነይርና ኢና። ዝተመርጹ ሰለስተ ዝኾኑ ዝራእቲ ነይሮም እዮም። ምኽንያቱ እውን ነይሩና እዩ። ቀልጢፎም ዝበጽሑ፣ ባልዕ ዘየጥቅዖም፣ ጸህያይ ዝጻወሩ ኢና መሪጽና። እነዚህ ያስኳቸው በገበሬው ለሸት ብሎ የዘራቸው እዞም ዝሓዝክዎም ፍርያት ሓረስቶት ንሸዊት ኢሉ ዝዘርኦም ዝራእቲ መሸላ ባሕሪ እዮም። ከም ትርእይዎም መጠኖም ንእስ ዝበለ እዩ። እዚ እውን ኣብ ዝሓፀረ እዋን ዝበፅሕ፣ ማለት እውን ኣብ 3 ወርሒ ዝኣቱ እዩ። እቶም ሓደሽቲ ዘራእቲ ብነበርቲ እቲ ከባቢ ቅቡልነት ከም ዝረኸቡ እውን እቶም ተመራመርቲ ወሲኾም ይገልጹ። ገበሬዎች አይተውታል ይሄንን። ሓረስቶት ሪኦምዎ እዮም። እዞም ዝራእቲ ቆጽሊ ዝበዝሖም ብምዃኑ ንኸፍቲ እውን ምግቢ ይኾኑ እዮም። ቀልጢፎም ዝበጽሑ ምዃኖም ድማ ብቶም ሓረስቶት ንኽምረጹ ገይርዎም እዩ። ዘሩን ነው አሁን አርሶ አደሩ እየጠየቀ ያለው ማለት ነው። እቲ ዘርኢ ኸመይ ከም ልባጻሕ እዩ እቶም ሓረስቶት እላሓተቱና ለለዉ። ቅቡልነቱ ብጣዕሚ ዝለዓለ እዩ። ኣብ ቀጻሊ እውን ነቶም ሓደሽቲ ዘራእቲ ናብ ካልኦት ከባቢታት ሃገርና ናይ ምስፋሕ ስራሕ ከም ዘሳለጥ ዋና ዳይሬክተር ኢንስቲትዩት ቴክኖሎጂ ባዮ ኤንድ ኤመርጂን ዝኾኑ ዶክተር ካሳሁን ተስፋዬ ይገልጹ። በቀጣይ ከነዚህ ዝርያዎች መካከል የሚለቀቁትን የማስፋፋት ስራ እንሰራለን። ኣብ ቀጻሊ ካብዞም ዝራእቲ እዚኦም ዝሰራጨው መሪጽና ናይ ምስፍሕፋሕ ስራሕ ክንሰርሕ ኢና። እዚ ዘርኢ ፍልይ ዘብሎ እቶም ሓረስቶት በብእዋኑ ዘርኢ ከይዓደጉ ባዕሎም እቶም ሓረስቶት እናባዝሑ ዝዘርእዎ ዘርኢ እዩ። እዞም ዝራእቲ እቲ ሓደ ፕሮቪታሚን ኤ ዘለዎ እንትኾን እቲ ካሊእ ድማ ኳሊቲ ሜዝ ፕሮቲን እዩ። ስለዚ ብመንጽር ኒውትሪሽን ዘለዎም ረብሓ ዝለዓለ እዩ። በዚ ምኽንያት ናብ ካልኦት ክፋላት ሃገርና ንምብጻሕ እናሰራሕና ኢና ንርከብ። እዚ ፕሮጀክት መቕመጢኡ ኣብ ኢትዮጵያ ብዝገበረ ኢንስቲትዩት ቴክኖሎጂ ባዮ ኤንድ ኢመርጂንግን መቕመጢኡ ኣብ ናይጀርያ ብዝገበረ ኢንተርናሽናል ኢንስቲትዩት ትሮፒካል ኣግሪካልቸር ምስ ዝበሃል ዓለም ለኻዊ ትካል ዝትግበር ፕሮጀክት እዩ። ዜና ዕዳጋ። ኣብ ጀርመን በርሊን በብዓመቱ ዝካየድ ዓለም ለኸ ኤግዚቢሽን ቱሪዝም ITB ምክያድ ጀሚሩ። እቲ ኤግዚቢሽን ኣብ መላእ ዓለም ዝርከቡ ፍሉጣት ኩባንያታት ቱሪዝምን ሃገራትን ዘለዎን መባፅሕን ግልጋሎት ቱሪዝምን ዘፋልጥሉ መድረኽ እዩ። ኣብቲ ኤግዚቢሽን ዝተረኸባ ሚኒስትር ቱሪዝም ፌዴሪ ኣምባሳደር ናሲሴ ጫሌ ኢትዮጵያ ነቲ ዓውዲ ትኹረት ብምሃብ እናወገነቶም ትርከብ ስራሕቲ እናፋለጣ ይርከባ። ብፍላይ ካብ ቀረባ እዋን ንድሓር እትውግኖም ልምዓታት መባፅሕን መስሕባት ዑደተኛታት እናፋለጣ ከም ዝኾና ተገሊጹ። ምስ ዝተፈላለዩ ዓለም ለኸ ትካላት እውን ብሓባር ንምስራሕ ዘኽእሎም ልዝብ ኣካይደን። ኣብቲ ኤግዚቢሽን መገዲ ኣየር ኢትዮጵያ ሓዊሱ ብዙሓት ግልጋሎት ቱሪዝም ዝህቡ ናይ ውሽጢ ዓዲ ትካላት እናተሳተፉ ከም ዝርከቡ እውን ተገሊጹ ኣሎ። ካብ ወጻኢ፣ ፕሬዚደንት ኣሜሪካ ጆ ባይደን ንመበል ራብዓይ መዓልቲ ኣብ ዝቐጸለ ድርድር ሓማስ ነቲ ስምምዕ ደው ምባል ተኹሲ ንክቕበል ጻውዒት ኣቕሪቦም። እቶም ፕሬዚደንት ኣብ ወርሒ ዓብዪ ጾመ ረመዳን ሓማስ ስምምዕ ደው ምባል ተኹሲ ጋዛ ንክቕበል ትማሊ ጻውዒት ኣቕሪቦም። እቲ ስምምዕ ሕዚ ኣብ ኢድ ሓማስ እዩ ብምባል ነቲ ስምምዕ ድጋፍ ዘርኣዩ ኮይኖም፣ ኣብ ፕሬዚዳንታዊ መረጻ ኣሜሪካ ናይ ሪፐብሊካን ተነሓናሒኦም ዶናልድ ትራምፕ ብወገኖም ብእስራኤል ኣብ ልዕሊ ጋዛ ንዝግበር ኲናት ድጋፎም ሂቦም። ባይደንን ትራምፕን ኣብ ጉዳይ እስራኤልን ፍልስጤምን ዝተፈላለዩ ብዛዕባ ምዃኖም ተንተንቲ ፖለቲካ እንትገልጹ፣ ባይደን ንፍልስጤማውያን ሕማቕ ምንባሮም ብምግላጽ፣ ትራምፕ ድማ ኣዝዮም ዝኸፍኡ እዮም ኢሎም። ልኡኻን ሓማስን ኣሜሪካን ኣብ ስምምዕ ዕርቂ ሽዱሽተ ሰሙናት ንምብጻሕ ኣብ ካይሮ ምስ ኣሸማገልቲ ኳታርን ግብጽን ይመኽሩ ምህላዎም ተገሊጹ። ትካል ግልጋሎት ዜና ኣልቃሄራ ግብጺ ሎሚ ንመበል ራብዓይ መዓልቲ ከም ዝቕጽል ምግላጹ ዘ ጋርዲያን ጸብጺቡ ኣሎ። ኣብ ረመዳን ስምምዕ ደው ምባል ተኹሲ ክህሉ ይግባእ ዝበሉ ባይደን፣ እቲ ኲናት ኣብዚ ወርሒ ዝቕጽል እንተኾይኑ ንእስራኤል ኣዝዩ ሓደገኛ ክኸውን ይኽእል እዩ ኢሎም ኣለዉ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት ቅድሚ ምዝዛምና፣ ቀንዲ ቀንዲ ነጥብታትና ክነዘኻኽረኩም። ትልሚ ህንጸት ትካልና ዕዉት ምዃኑ ዝረጋገጽ ብወሳኒ ተሳትፎ ጽንዓት ደቂ ኣንስትዮ እዩ ክብሉ ዋና ኣዛዚ ሓይሊ ኣየር ፌዴሪ ሌተናል ጀነራል ይልማ መርዳሳ ገሊጾም። ኣብ ክልል ትግራይ ዓውዲ ኢንቨስትመንት ንምንቕቓሕ ሰፋሕቲ ስራሕቲ ከም ዝተሰርሑ ሚኒስትር ምክልኻል ዶክተር ኣብርሃም በላይ ገሊጾም። ፕሬዚደንት ኣሜሪካ ጆ ባይደን ንመበል ራብዓይ መዓልቲ ኣብ ዝቐጸለ ልዝብ ሓማስ ነቲ ስምምዕ ደው ምባል ተኹሲ ንክቕበል ጻውዒት ኣቕሪቦም። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናታት እዞም ክትከታተልዎም ዝጸናሕኩም ይመስሉ ነይሮም። ስለ ምክትታልኩም ነመስግን። ጌታቸው ኣለሙ ምስ ሰብ ሞያ ስቱድዮ ሓቢረኩም ነይረ። ካብ ዝቐጽሉ ዜና ስፖርት ክቕጽል።